ሰላም ከመይ ትጸንሑ እንቋዕ ብድሓን መጻኹም ናብ ስታን ዊዝ ትግራይ ቻናል ኣብዚ ቪድዮ እዚ ከመይ ጌርኩም ትዊተር ከም ትጥቀሙ ከምኡ እውን ከም ትፈጥርዎ ከርእየኩም እየ ስለዚ እቲ ስልክኹም ኣውፂኹም ኣዘጋጂኹም ትዊተር ድማ ዳውንሎድ ጌርኩም ተዘጋጀው create account መጀመሪያ create account will click ንግበር ካብኡ ሽመይ ኣብዚ ከእቱ እየ ብምቕጻል ድማ phone number ስልክ ቁጽረይ ኣብዚ ክጽሕፍ እየ and then date of birth ዕድመ ኣብዚ ኢንተርምስ ገበርኩ next ቀጻሊ ይሕልፋ ማለት እዩ ሕዚ sign up ይብል next ምስ በልኩ ናብ ስልክ ቁጽረይ ክሰዱለ እዮም በታ ስልክ ዘእትኹላ verify ምግባር ኣነ ምዃነይ ስለዚ ተዝተሃወትኒ ኮድ ከእትዋ የብዛ ክጽሕፍ እየ ካብኡ next ይብል okay ምስ በልና ሕዚ password ሸሞንተ ልዕሊ ሸሞንተ ፊደላት secure ዝኾነ ብጣዕሚ ጥንቅቕ ዝበለ password ኣእትየለኹ profile picture ሕዚ ክዘሎ እየ ግን ተመሊሰ ድሓር ኣድ ክገብር ይኽእል describe yourself ንባዕለይ ሕዚ ክገልጽ ኣይደለኹን skip ክብሎ እየ ሕዚ ዞም ኩሎም ዘምጽኡልና ዘለዉ skip for now ንበሎም ነሕልፎም ናፍቲ ዋና ጉዳይ ምኽንያቱ next ንበል ሕዚ done welcome to Twitter በቃ create ጌርና ማለት እዩ Twitter account ሕዚ ከመይ ጌርና follow ንገብር ከርእየኩም ንኻልኦት account page ከመይ ጌርኩም follow ከም ትከታተሉ ማለት እዩ after search ዝብል ኣብ ታሕቲ ክሊክ ምስ ገበርኩም ኣብ ላዕሊ search Twitter ዝብል ከም ጸለዩ ሕዚ stand with Tigray ዝብል search እንድሕር ደኣ ገይረሞ ክሊክ እንድሕር ገይረ ኣፍታ ናይ stand with Tigray account ናብዚ page እዚ ይወስደኒ then simply follow ይለ ክሊክ ይገብር I'm following Stan with Tigray ሕዚ ማለት እዩ ሕዚ all tweets ድማ ከተንብቡ ተደሊኹም ኣብኡ ክሊክ ምግባር ይከኣል እዩ ሕዚ tweet ምግባር ናፍቲ ዋና ነእቶ tweet ምግባር እዛ ምልክት እዛ ክሊክ ምስ ገበርኩም ሕዚ stop war on Tigray ኢለ እንድሕር ደኣ ጽሒፈ ሕዚ tweet ምስ በልክዋ done በቃ tweet ጌርና ማለት እዩ that's it ሕዚ ከመይ ጌርና like retweet ከም ንገብር ታልብ ብምስቃጥ retweet ድማ ዘን arrows መስላ ክሊክ ብምግባር ሕዚ ኣብ ዝደለኹሞ hashtag stop war on Tigray ምውሳኽ ይከኣል እዩ and then tweet ትብልዋ add comment ምስ በልኩም ሕዚ ከመይ ጌርና comment ነንብብ ትብሉ ትኽእሉ ጽቡቕ ሕቶ ክሊክ ትገብሩ ኣፍታ message and then ንታሕቲ scroll ናገበርኩም ምንባብ ማለት እዩ በቃ ነዚያ ትመስል ቀላልያ እንድሕር ደኣ ሕቶ ሊኩም ኣፍቲ comment ታሕቲ ጽሓፉለይ subscribe ግበሩ like ከምኡ እውን share ግበሩ ኢኹም ኣብዚ ቪድዮ መጺኹም ስለ ዝረኣኹም የቐኒየለይ እስካዕ ቀጻሊ ቪድዮ ሰላም ጽንሑ thank you